نزقودا قديوا ما يكمل أويو أبكر ميكس يا بيروا كله خليليو كله خليليو ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ ኣናኹም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ድፍኖ ናይ መዓልቲ ድብል በደብና እዩ ሎም ድማ ከምቲ ኩሉ ግዜ እንካፈሎ ናይ መዓልቲ ቃል ሓቢርና ንካፈሊና እግዚአብሔር አምላኽ ድማ በዚ ንሰምዖ ቃል ይህወትና ከሳግራይ ክብርን እግዚአብሔር አምላኽ ይኹን ሎም እንካፈሎ ቃል ናይ ሓድሽ ኪዳን አገልገልቲ ኢና ዝብል ሃሌሉያ አገልገልቲ ሓድሽ ኪዳን ኢና ዝብል ቃል ክንካፈሊና ክብርን እግዚአብሔር አምላኽ ይኹን ዋው መጽሐፍ ቅዱስ ካልኣይ ቆሮንጦስ ምዕራፍ 3 ጥቕሲ 4 ከምዚ ይብል ብክርስቶስ ግና ኣብ ኣምላኽ ከም ዝበለ እምንቶ ኣላትና ክእለትና ካብ ኣምላኽ ደኣዩ እምበር ካብ ርእስና ገለ ከም ዘምፃና ሓንቲ እኳ ክንሓስብ ኣይከኣለናን እዩ ፊደል ይቐትል መንፈስ ግና ህያው ይገብር እሞ ንሱ ከዓ ነናይ መንፈስ እምበር ነናይ ፊደል ዘይኮነ አገልገልቲ ሓድሽ ኪዳን ክንከውን ከአልቲ ገበረና ዋው አገልገልቲ ሓድሽ ኪዳን ክንከውን ከአልቲ ገበረና ኢሉ ክብርን እግዚአብሔር አምላኽ ይኹን ስለናይ አገልገልቲ ሓድሽ ኪዳን ክሓስብ ከለኹ ብዙሕ ነገር ንውሽጠይ ደስታ ዝመልኦ ነገራት ኣለዎ ካብቶም ሓደ ደስታ ዝመልኦ እንታይ ተዳኢልኩምኒ አገልጋሊ ናይ ሓድሽ ኪዳን ምዃነ እዩ ምኽንያቱ ናይዚ ኪዳን አገልግሎት ካብቶም ቅድሚኡ ዝነበሩ ኪዳናት ኣዝዩ ዝበለጸ አገልግሎት ኣዝዩ ናይ ክብሪ ዝኾነ አገልግሎት እዩ መጽሐፍ ቅዱስ ስለ ሓድሽ ኪዳን ክዛረብ ከሎ ብፍላይ ስለዚ ናይ ሓድሽ ኪዳን አገልግሎት ክዛረብ ከሎ ትሕት ኢሉ ከምዚ ኢሉ ኣሎ ግና ኸይሉ እቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክንሱ ምጥማት ነቲ ገጽ ሙሴ ክሳዕ ዝስእኑ እታ ብፊደል ኣብ እማን እተቐርጸት አገልግሎት ሞት ብኽብሪ ካብ መጸሲ ክንደይ ደኣግዳ እታ አገልግሎት መንፈስ ብኽብሪ ብልጽቲ ዘይትኸውን ኢሉ ሃሌሉያ እዚ ናይ ሓድሽ ኪዳን አገልግሎት ካብቲ ኣብ ናይ ሙሴ ዝነበረ ናይ ብሉይ ኪዳን ናይ ሕጊ አገልግሎት ኣዝዩ ዝበለጸ አገልግሎት ኢሉ ስለዚ አገልግሎት እዚ ክዛረብ ከሎ ኣዝዮም ከነስተውዕለሎም ዘለና ኣዝዮም ዓበይቲ ነጥብታት ኣለዎ ካብቲ ሓደ ነጥቢ ስለ አገልግሎት ክትሓስቡ ከለኹም ብትኽክል ከተገልግሉ ወይ ብትኽክል ከገልግል እንድሕር ኮይነ ናይ ኣየናይ ኪዳን አገልጋሊ ምዃነይ ብንጹር ክፈልጥ ኣለኒ ንአገልግሎትና ትኽክለኛ ዝኾነ ቅርጽን መንገድን ዘትሕዞ ናይቲ አገልግሎት ነገልግሎ ዘለና ኪዳን ምስ እንፈልጥ እዩ ምኽንያቱ እቲ አገልግሎት በቲ ኪዳን መሰረት ስለ ፋንክሽን ትገብር በቲ ኪዳን መሰረት ስለ ዝሰርሕ ማለት እዩ ስለዚ ስለ ናትና አገልግሎት ክዛረብ ከሎ ቀዳማይ ነጥቢ ክትሕዝዎ ዘለኩም ናይ ሓድሽ ኪዳን አገልገልቲ ኢና ሓድሽ ኪዳን ማለት ድማ ኩሉ ብክርስቶስ ዝተፈጸመ ኪዳን እዩ ሓድሽ ኪዳን ኦ ሃሌሉያ ናይ ብሕጂ ክመጽእ ዝብል ተስፋ ኪዳን ዘይኮነስ ናይ ኣካል ዝለበሰ ተስፋ ኪዳን እዩ ኢየሱስ ንዘለዓለም ጎይታ እዩ ስለዚ ናይ ሓድሽ ኪዳን አገልገልቲ ኢና ማለት ናይቲ ኣካል ዝለበሰ ተስፋ አገልገልቲ ኢና ናይቲ ፍጹም ተስፋ አገልገልቲ ኢና ናይቲ ክብሪ አገልገልቲ ኢና ማለት እዩ ስለ ሓድሽ ኪዳን ክዛረብ ከሎ ቀፂሉ ከምዚ ኢሉ እዚ ናይ ሓድሽ ኪዳን አገልግሎት ካብቲ ናይ ሕጊ አገልግሎት ካብቲ ናይ ሙሴ ዝነበረ አገልግሎት ኣዝዩ ዝኸበረ ኢሉ ሃሌሉያ እግዚአብሔር ብምሕረቱ ኣብቲ ዝኸበረ ኪዳን አገልገልቲ ክንከውን መሪጹና እዩ ኢየሱስ ንዘለዓለም ጎይታ እዩ ቀፂልኩም ድማ ስለዚ አገልግሎት እዚ ካብቲ ዋና ነገር ከተስተውዕሉሉ ዘለኩም ሐዋርያ ጳውሎስ ስለ አገልግሎቱ ክዛረብ ከሎ ንመን እንዳረኣየ ይዛረብ ከም ዘሎ ክነስተውዕሎ ይግባእ እዩ ብዙሕ ግዜ ኣብ አገልግሎት ሮንግ ዝኾነ ኣዘራርባን ኣተሓሳስባን ኣለዎ ካብቲ ሓደ ኣብ አገልግሎት ክውገድ ዘለዎ ኣዘራርባ ኣተሓሳስባ እንታይ እንድሕር ኢልኩምኒ አገልግሎት ብሓይልን ዓቕምን ጸጋን እቲ ዝጸዋዕካ እምበር ብሓይልኻን ዓቕምኻን ጥበብካን ፍልጠትካን ንእግዚአብሔር ተስምረሉ ጉያ ኣይኮነን ስለዚ ሐዋርያ ጳውሎስ ክዛረብ ከሎ ከምዚ ኢሉ ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣለና እንታይ ዓይነት እምንቶ ኣለዎ ክእለትና ካብ ኣምላኽ ደኣዩ እምበር ካብ ርእስና ገለ ከም ዘምፃና ሓንቲ እኳ ክንሓስብ ኣይኮነልናን ኢሉ
ኢየሱስ ጎይታ እዩ ካብታ ሓደ ጥዕና ዘለዎ ናይ ኣገልግሎት ኣተሓሳስባ ካብ ርእስኻ ሓንቲ እኳ ከምዚ የምፃኻ ትሓስብ ሰብ ተደኣ ኮንካ ኩሉ ካብቲ ዝፀውዐካ ካብ ፀጉኡ ካብ ክእለቱ ካብ ዓቕሙ ካብ ምሕረቱ ምዃኑ ትሓስብ ሰብ እንድሕር ኮንካ ብትኽክል ነቲ ዝተፀዋዕካሉ ኣገልግሎት ክትጎየሉ ትኽእል ኢኻ ሃሌሉያ ኢየሱስ ክርስቶስ ንዘለዓለም ጎይታ እዩ ርኢኹም ኣሕዋት ኣብ ሓድሽ ኪዳን እግዚኣብሔር ብፀጉኡ ብዓቕሙ እሱ ባዕሉ ነቲ ኪዳን እቲ ከነገልግል ብቕዓት ኮይኑና ክእለት ኮይኑና ስለዚ ሐዋርያት ጳውሎስ ክኢልና ኣይኮነን ኢሉ ከኣልቲ ገበረና ኢሉ ብኸመይ ከኣልቲ ገይሩና እንተተባሃለ ብኸኣልነቱ ከኣልቲ ገይሩና ብፀጉኡ ከኣልቲ ገይሩና ብምሕረቱ ከኣልቲ ገይሩና ኢየሱስ ንዘለዓለም ጎይታ እዩ ምኽንያቱ ናይ ሓድሽ ኪዳን ኣገልግሎት ናይ መንፈስ ኣገልግሎት እዩ ስለዚ ኣብዚ ኪዳን እዚ ኣገልጋሊ ክትከውን ከኣለ ክትከውን እንድሕር ኮንካ መጀመርታ ብመንፈስ ክትውለድ ኣለካ ብመንፈስ ዘይተወልደ ናይ ሓድሽ ኪዳን ኣገልጋሊ ክኸውን ዝኽእል የለን ንምንታይ ከተባሃለ እዛ ኣገልግሎት ናይቶም ብመንፈስ ህያውያን ዝኾኑ ናይቶም ብመንፈስ ምስቲ ልዑል ዝተራኸቡ ናይቶም ሓደሽቲ ፍጥረት ኣገልግሎት እዩ ስለዚ ብፀጉኡ ዳግም ከም ንውለድ ገይሩ ንናይ ሓድሽ ኪዳን ድማ ከነገልግል ከኣልቲ ዝገበረና እግዚኣብሔር ስሙ ይባረኽ ሃሌሉያ መጽሐፍ ቅዱስ ስለና ክዛረብ ከሎ ክርስቶስ ኣካል ምዃኑ ንሕና ድማ በብክፍሉ ኣካላት ምዃንና ይነግረና ኣሜን ስለዚ በብክፍሉ ናቱ ኣካላት ስለዝኾንና ኣብ ናይ ክርስቶስ ኣካል ክንዓይን ክንሰርሕን ኣካላት ኮይንና ምስኡ ጠቢቕና ኢና ክብርን እግዚኣብሔር ኣምላኽ ይኹን ስለዚ ሎም መዓንቲ ደስ ይበልኩም ናይ ክርስቶስ ናይ ሓድሽ ኪዳን ኣገልገልቲ ኢኹም ማለት ኩሉ ግዜ ኣገልግሎት ኢልና ንሓስብ ከለና መድረኽን ማይክን ጥራሕ ይድረአየና ኣገልግሎት ግን ካብኡ ዝሓለፈ ሰፊሕ ናይ ህይወት ጉዳይ እዩ ኣብ ስራሕኩም ከተገልግሉ ትኽእሉ ኢኹም ኣብ ቢዝነስኩም ከተገልግሉ ትኽእሉ ኢኹም ኣብ ብዙሕ መንገዲ ከተገልግሉ ትኽእሉ ኢኹም ምኽንያቱ እግዚኣብሔር ብኣኹም ሓሊፉ ንገለ ሰባት እንተደኣ ክጠቅም ጀሚሩ ኣገልግሎት እዩ ነቲ ዝተፀዋዕኩምሉ ፅዋዓት ትነብሩ እንተኾንኩም ብዝተፈላለየ ኣቕጣጫ ኣገልግሎት እዩ ስለዚ ሎም መዓንቲ ኣእምሮና ንቓንዮ ኣነ ብኡኡ ናይ ሓድሽ ኪዳን ኣገልጋሊ ክኸውን ከኣለ ኾይነ ይበሉ ክእለተይ ግን ካብኡ ኾይኑለ ይበሉ ብፀጉኡ ብምሕረቱ ናይቲ ብሉፅ ኪዳን ናይቲ ፍጹም ተስፋ ናይቲ ናይ መንፈስ ኣገልግሎት ብመንፈስ ተወሊደ ኣካል ክርስቶስ ኮይነ ፋንክሽን ክገብር ጀሚረ ከዓይ ጀሚረ ኣነ ናይ ሓድሽ ኪዳን ኣገልጋሊ ኣገልጋሊ ሓድሽ ኪዳን ክኸውን ከዓ እቲ ዝፀውዐኒ ከኣለ ገይሩኒ ይበሉ ናይ ኣገልግሎት ነገር ኣብ ህይወትኩም ክበዝሕ ክጅምር እዩ ምኽንያቱ እግዚኣብሔር ከኣልቲ ገይሩኩም እዩ ኣምላኽ ሰማይ ይባርኽኩም ሻሎም Let's go.